سب أب عالم بهوت نقصنح مجبي مسألة كدانن يدليو إذا حكزي كل فطور ورسب سفلتو قداي كم حملتن فراتاتن صبان وصيت صبان معارن قاقحون ጥራታትን ካልኦትኩም ዝኣመሰሉ ማዕዛዋን ምግብታት ብዙውን ሃብታም ትሕዝቶ ቫይታሚናት ከምኡውን ፕሮቲናትን ማዕድናትን ኣብ ጥዕና ጥንካረን ዕብየትን ኣካላት ብዙሕ ረኽበታት ዘለዎ ምዃኑ ናይ ስነ ሕክምናውን ስነ ምግብን ክኢላታት ኣብ ዝተፈላለየ ቦታታትን ኣጋጣሚታትን ክጉስጉስሉን ኣስተምህሮታት ክህብሉን ይረኣዩ ካብኡ ናብኡ ንሎሚ ንጥቕምን ኣገዳስነትን ናይ ፀባ ከም ኣብነት ወሲድና ምስ ንርኢ ፀባ ኩሉ እዩ ፀባ ናይ ምግብታት ምግቢ ናይ መኣዛታት መኣዛ ናይ ሓይልታት ሓይሊ ኩሉ ኣብኡ ኣብቲ ፀባ ኣሎ ዝሓመመ ዝደኸመ ዝፀምለወ ፀባ ጎርዳዕ እንተቢሉ ገና ብስርዓተ ምሕቃቅ ከይበፅሐ ሰብነት ፍትሕትሕ ይብል መንፈስ ይነቅሕ በቲ ሻሩ ዝደለቦ ሓይሊ ድማ እምባ ደፊኡ ዘርሐ ኮይኑ ይስምዖ ከምኡ ክንዲ ዝኾነ እምበኣርዩ ፀባ ልዕሊ ኩሉን ቅድሚ ኩሉን ቦታ ዝወሃቦ ሓለፋ ኩሉ ስለ ዘለዎ بخالق مدايون صبا أقليلك زيرئي مخصب زركبو نابران النبابران زمحيش منش قطبا أوتوتيو كابست بقيسنا قان لومي انتو مقرونة حادي أمنو الزواد واربا عدو نقعو أبسبال عدي كاب مشتا أحملتن صبان نزركب ربحا بزقبات تنزيبو أبتلومي هاجر الطلبو زلا من رقاس وحسنات مقبي بحفشا كم صبان أحملتن زعم السلام أزاو تحسو زلو مقبتار دماب في اللاي بعقمو تزكالو إجامن مبركات لعل بهجن تمنيتن حليو أبزمناو من ربحنا يتسباقتن لم عجرادين توافيرو حركت قوت النابلي زعين زقوين زلو حارستاي زدسس مدبينا خنقربو لكم نسوقا أبناء السوساتات أدمى زركب أبو شمون تولدات أتو أبراهام تسفاتين زتبال زيقاي أبزوري خان كبابي خان قولح مبال كسرح كلمعي خيليلكا نفس خام إمان بعبيقا نسفيح عدلات نبروح حانا مقيار وفرطات مقبار مرايا إيرتراو بهلي عينتي بيت السرحين زي سرحين أما على كل مدى ولمعات في الترابركتو زي نعغستوات صلو حبرسب إيرترا أبي يخرنعو زكايدو زلو تعرتات كا مرأيان أبنتن نايزي قدس وفرطات زي حرشي زنبر حجر ما أبرس زي حرشا زدماني إذن كفتي زين منيستري حرشة سلزهابني دماني إذن كفتي زين ينتفع له إذن كفتي زين دمان عبي وتوتن عبي مرتني إذا حفصلن له كم سري وندر لهم إذن كفتي زين نايب حكي حنت لانسك نديسك تولد ولا نايب حكي أنا عدلين يا خويني أرزي بسيح له هو حنت لام يبومنا حنت لامي يبومنا حنت لام يبومنا بتا ناتا زولدتا أتي مساعد مزة ملا خوينا مزة نيرا تمساعد مزة تبعتها نيرو شيء تتقيم له بدهريو أنا استيت وليدا كان استيت الماء لقحي مليسة أستعويت نعمنا ترزيت حنت لام من ده لازم كل زين وليدات ربنا استفالت وليدا ربنا نبعلا سالساير إسخوينا الله تقوالا سالساير إسخوينا رزيتا كم سري أدلخا الله مالتي سلازم حجزي كوم النبلا لا تبازح عن زغدة دلوا نعمنت ربنا ولا عجت سرير الله تحنتون تا فانوسون ولا قال ربنا سلازم حجزي أتن كم زنا يولكا لا تبازح زغيدي سلازم ولا لا قبلكا زغيد في الريام زي شعت رئيسها بس حالها حجي شمونت اللوا سلامتين فرنجي أسمات كيبن كم زخالي كبر كل لغات إبراهيم أول حجي أتي أشمات ناتن روزيتا إليها روبينا إليها أبتي أنا تسرح على النبر كنا بيبلا تجلازجي دبهلا بكشة يد سرحني رأني حجي إتا روبينا تبهل أزيا صبغت العمية تحلى بيتها زار روزيتا دبلا كادر الخدمة كم أني راتون ما روزيتا تحلى بيتها إزين بزناتن شبيه وتشيل لندن زياتن بزن مخنيات زي هو ترحسز بهال ناي جزاء حشكني إلى أو تيد لهم فانوس إلى هذا لهم برهانيو ها برهين مالتي فلازم فتونا إلى هذا لهم معدلي
ኣቶ ብርሃም ካብዘን ዘመናውያን ናይ ጸባ ኽብቲን ዝረኽቦ ዘሎ ምህርቲ ጸባ ምሰን መሮር እናዋፈራ ማዕሪረን ዝምገባ ናይ ሃገርና ከብቲ ብምንጻር ከብር ከሎ እዚአን ኣዝየን ፍርያም እየን እዚአን ፍርየ ዶ ፍሪኦ ንሃገርና ዳእሞ ክንደይ ክሕለባ እየን ውሃንተ ተባሃለት ንሃገርና ኮ 5 ሊትሮ ጸባ እያ ትሕለብ ባርካ ውሃንተ ተባሃላ ድማ ብሊት ተባሃለት ድማ ካብ ክንደይ ካብ 100 ሓንቲ 10 ትሕለባት ኣልየን ንፈልጠን ኢና ማለት ተምኪረሉ ስለ ዝኾንኩ ስለዚ ሓንቲ ተልያ እዩ ስለዚ እሳተን ማዕረዝየን ኣይዋደደራን እዛ ሸንኪሎ ጻዕዳ ሪኢኹም ዶ ዘላም እዚኣ እዛ ሮዜታ ንዓ መሊኣስ ናይ 2 ሊትሮ ዝኸውን ጸባ ብድሕሪኡ ይሕለብ ስለዚ ሕጂ ተጓላውን ስተሰኹም እያ ሕጂ 25 እውን ሕለባ እየን ንኣብነት 25 ሕለባ ክብለካ ከለኹ 25 ጸባ ንዕዳጋ ኣይኮነን ዝወርድ 6 ሊትሮ ጸባ ሓንቲ ላም ንሕር ወሊዳ 6 ሊትሮ ጸባ ናይ ምራኺ ንምራኺ ቀለብ ምራኺ ኣብ ቁፅር ዳዓሉ ድቁፀር እምበር 6 ሊትሮ ጸባ 3 ንጉሆ 3 ምሸት ብኾምየን ዓብየን ዞም ኩለን እዚአን በቲ ምኽሪ ሚኒስትር ሕርሻ ድሃቡኒ በዚኦም ዓብየን እዚኣ ሕጂ ለንቀነ እያ ክልእያ እዛ ምራኺ እዚኣ ለንቀነ ሳልስ ትኸውን ክልእያ እምበር 3 ሊትሮ ጸባ እያ ትሰቲ ኣቶ ብርሃም ከም ኣባል ማሕበር ተራድኦታት 4 ናይ ጸባ ኸብቲ ንዞባ ድዋርማ መጠን ምህርቲ ጸብኡ ማሕበር ተማእኺሉ ስለ ዝሽየጥ ዕዳጋ ንምንዳይ ዝባኽን ግዜን ስክፍታን ዝበሃል ከም ዘይብሉ ከብር ከሎ ኸዓ ንሕና ብሽለታ ገርና ጸባ ኣብ ነብፅሖ ኣብ ማሕበር ኣብ ማሕበር ኣብፅሕ ኣቢልና ኢና ንገዛና ንመፅእ ስተዶ ንብለሉ ጉዳይ የብልና እሳቶም ድማኒ ነቲ ህዝቢ ዝመፅእ ህዝቢ ድማ ከፋፊሎም ጸብኦም ሸጡ ሳብ ሕጂ ምስኦም ጸባ ንህልካ ሪኢኻ እንዳተመሳገና ጽቡቕ ገርና ንኸይድ ኣለና ጸባ ኣነ ተመክሮ ናይ ጸባ ስለ ዘለኒ ሓንቲ ነገር ርስሓት የብሉ መዚ ኣቃጣጢንካ ዝግበር የብሉ ጽፉፍ ብጽፉፍ ስለ ዝኾነ እሳቶም ምስኦም ተመሳጊና ክሳብ ሕጂ ንኸይድ ኣለና ፍቕሪ ምስ ኩሉ እዩ ኣብ ኩሉ ኸዓ ይርከብ ወላዲ ንውሉዱ ፍቕሪ ይልግሰሉ ውላድ እውን ንወላዲኡ ልዕሊ ዝኾነ ነገር ፍቕሪ ይዝምጥወሉ ፍቕሪ መግለጺ ናይቲ ዘይከኣል ግን ከዓ ዝሓየለ ጽኑዕ ሰንሰለት ስለ ዝኾነ ብተፈጥሮ ኩሉ ዘስተንፍስ ፍጡር ብሕልፊ ከዓ ወዲ ሰብ መርኣያ ሰብኣውነቱ ኣብ ከምኡ ሰባት እንስሳታት ኣታኽልቲ ዘርእዮ ርህራሄ ሓልዮት ናብዮት ወዘተ ዝያዳ ኩሉ ከዓ ብፍቕሪ እዩ ዝግለጽ ፍቕሪ እንስሳ ይኹን ኣታኽልቲ ኣዝዩ ሓያል ስለ ዝኾነ ቋንቋኦም ሰሚዕኻ ምንቅስቓሳቶም ተረዲእኻ ካብ ዓይኖምን ድምፆምን ብእትሪኦ ነጸብራቕ ስምዒት ድሌታቶምን ሕቶታቶምን ክትምልስ ምኽኣል ንባዕሉ ብልሓትን ርህራሄን ይሓትት ኣነ ፈትወን እየ ንዓይ እውን ሰን ብድምፀይ ማዕፆ ካንሸሎ ከርሑ ከለኹ እየ ንባሕ ድብላ ብዛዕባ እቲ ንመፍረ ናይተን ከብቲ ዝኸውን ኣርሓ ኣመልኪትና ኣብ ዘዘራረብናዮ ኸ ኣቶ ብርሃም ሚኒስትር ሕርሻ ናይ ባሕቂ ንዓና ድገብረልና ንመን ገይሩሉ ንሕና ጽቡቕ ኢና ንግልገል ዘለና ኣርሓ ኣለኩም ነዚ ህዝቢ ከይጭነቕ ኢሎም ኣርሓ ገዚኦም ኣርሓ ቀሚጦምልና እዘን ከፍቲ እዚአን ድማ ቁፅረን እሶም ፈልጥዎን እዮም ናይ አብርሃም መፅየን ክበሃል ከሎ መንሺምካ በዓል አብርሃም ፍኖ ብሉ ይስረራ ብኸምዚ ኢና ንሕና ንጥቀም በርሓ ኣይንሽገርኒ ኢና እሱ እንድሕር ደሊኻዮ ኣነ ብኸምዚ ገረ ክስራ ይደሊ እንድሕር ኢልካዮም በአርቲፊሻል በዘመናዊ ገርካ ክስራ እንድሕር ደልየ ክስራ ክእል እየ ምክንያቱ ቀጥታ ምስም ንመፁኻ ደዊልካ ከምዚያ ኮይና ኣላ ኣይናይ ሰዓት ውልኻ እዚ ሰዓት እዚ በቃ እታ ሰዓት ይመፁ ወይ ሰዓታ እንድሕሪ ሽዑ ኮይኑ ሰዓት ክመፀካ ኣብልኻ ምክንያቱ ክዝህል ከም ደለዋ ንሳ ታላምቲያ ዝሒላ ብልክዕ ክትሕዞ ከም ደለዋ እቲ ደልየትሉ ሰዓት ኣብሪኻ ትነግሮ ታዚ ትኸውን ድማ እሱ ድማ ይመፀካ ኣብ ልምዓታዊ ንጥፈታት ትካላት ምርባሕ ናይ ጸባ ከብቲ ኣዝዮም ካብ ዘገድሱ ረቑሓታት ሓደ ቀለብ እዩ ቀለብ ብቐለቡ ድማ ሓምላይ መግቢ ንዕኡ ንምምላእ ድማ እዮም ኩሎም ቶም ኣብቲ ዓውዲ ዝነጥፉ ሓረስቶት ኣብ ልምዓት ሓምላይ መግቢ እንስሳ ልዑል ጻዕርታት ከካይዱ ዝረኣዩ ካብ ያታውን ውርሻውን ሕርሻውን ንጥፈት ናብ ስነይ ጀርዲንን ምርባሕ ናይ ጸባ ከብትን ካልእን ዘጣመረ ንጥፈት ተሰጋጊሩ ዝርከብ ኣቶ ብርሃም ሓደ ካብቶም ኣብዚ መዳይ እዚ እወታዊ ስራሕ ኣብ ምዕማም ዝርከቡ ዘለዉ ጻዕራማት ሓረስቶት እዩ
ትርጉምን ዕላማን ንኡስ ውሁድ ስድራ ቤታዊ መደብ ሕርሻ ድማ ብቐንዱ ንዕኡ ኣጉሊሑ ዘንጸባርቕ እዩ ሓፈሻዊ ኣነ ክሳብ ሕጂ ነዘን ከፍቲ እዚአን ተቋጻጺረየኒ እኽለኒ መግበን ዝኣክል ኣልፋ ዘርእየለኒ ምስአን ዝኸይድ ሕጂ ንኣብነት ውሕድ ዝበለ ነይሩ ሓንቲ ላም ኮላ ምስ ወሰኸት ግን ግራው ትወሲኸላ ኣለኹ ኣብ ርእሱ እዩ ቃንጫ ናይ ስልኪ ናይ ድንሽዲ ናይ ካውሎዲ ናይ ገለዲ ድማ ኣለኒ ስለ ዘለኒ ተወሳኺ ኣልፋ ኣሎ ቃናጭ እውን ኣለኒ ስለዚ ብከምዚ ገይረ ንዓን ሓምላይ ክጥቀመለን ዝኽእል እሱታት ኣሎ ድንሽ ዝረአዩ ሕጂ ለዘበን ግዳ ድንሽ ኣይዘራእናን ምዝ ማይ ዋሕድ ኮይንና ኣይዘራእናየን ጻዕዳ ሽጉርትን ከምኡ ቁርብ ኮሚደረ ዘርእየና ኣለና ቁርብ ኮሚደረ ሕጂ ምስ ኮሚደረ ዕፉን ኣሎ ሕጂ ትዕፉን ንመን ይኸውን ንዕኒ ይብል እሞ ኣቶ ኣብርሃም ዘረቡ ምቕጻልካ እዚ ግራውቲ እዚ ኣብ እዋን ክራማት ጥራሒና ደመና ኣሚንና ኣንፈት ንፋስ ገምጊምና ስገም ስርናይን ዘርኦ ዝነበርና ደሓን ኣዝመራ እንተረኺብና ቀለብ ዓመትና ንረኽበሉ ክራማት ምስ ዘሐምቕ ድማ ጻዕርና ኮንቱ ይተርፍ ዝነበረ ምስ ግዜ ግን ሞራላውን ነገራውን ደገፍ ካብ ሚኒስትሪ ሕርሻ ምምሕዳራትን ፈተውትን ምስ ረኸብና ጻዕርታትና ሓዊስና ገለ ክፋል ግራውትና ናብ ንግናዊ ሕርሻ ብምቕያር ካብ ዓመት ናብ ዓመት ብዘየባትኽ የሕምልትን ካልእን ብምልማዕ ሸጥና ለዊጥና ብእንረኽቦ ኣምሳዩ እንታይ ትረኽቦ ሕጂ ስልዲ ገንዘብ መነባብሮና ነመሓይሽን ጥዑም ህይወት ነስተማቕርን ኣለና ይብል እሞ ኣቶ ኣብርሃም ኣብ ነበርቲ ናይቲ ዓዲ ፈጢርዎን ዘሎ እወታዊ ጽሉዕ ኣመልኪቱ ከብር እንከለኻ ልምዓት ጀራዲን ማዕረኽ እንደ ኣኽሳቢ ልምዓታዊ መዳይ ምዃኑ ብቐረባ ካባና ዝረኣዩ ተወላዶ ዓድና ዓድ ነኽዖ ቅዱስ ቅንዕ ሒዝዎም ኣሰርና ብምስዓብ ጎዳጉድ ድማ ይፍሒሮም ከማና ዘልምዑ ዘለዉ ሓረሶት ብቕፅሮም ውሑዳት ዘይምዃኖም ድሕሪ ምብሩ ኻንሱ በትሎሚ ብኣናን ከማናን ዝኣመሰሉ ኣበየ ሁርንዑ ናይ ዝሃገር ብዝርከቡ ዓበይትን ንኣሽኑ ሓረሶት ብዝካየድ ዘለዉ ጻዕርታት ዕዳጋታት መኣዛዊ ትሕሶ ዘለዎም በበይኖም ዓይነት ምግብታት ኣብ ድላይካን ከም ድላይካን ብቐረባ ናብ ቀረባን ክርከብ ክኢሉ ኣሎ እንተበልኩ ምግናን ክመስል ይኽእል እዩ ንዘስተውዕል ግን እስዩ እቲ ኣብ ባይታ ዘሎ ሓቂ ዝምስክሮ ክብል እዩ ዘረው እዛዝም ኣቶ ኣብርሃም ስለዚ እንታይ ስለ ዘሎ እቶት ስለ ዘሎ ጥራይ ናይ ብሓቂ ከምዚ ወይዘሮ ኤልሳ ክፍሊት በዓልቲ ቤት ኣቶ ኣብርሃም እያ ኣብቲ ዝካየድ ዘሎ ልምዓታዊ ንጥፈታት ዘለዋ ተራን ኣበርክቶን ኣመልኪታ ከተብርር ከላ ካብ ንምርኦ ሒዝና ኣብዚኣ ጽቡቕ ንነብር ጌሽና እያ ኣስመራ ኢና ነርና ካብ ኣስመራ ምስ መጻእና ኣብዚኣ ኣብኡ ሰሪሑ ከምዛ ዝሰርሓ ነበረ ከድሰርተት እንዳበለ የናብረና ነይሩ ኣብዛ ዒላ ገይሩ ኣብኣ ሓርኮትኮት ኢልና ንበልዕ ነርና ኣብ ርእሲኡ ከዓ መንግስቲ ከዓ ላም ሂቦምና እዛ ላም እዚኣ ካብ ትመፅእ ከዓኒ ኩሉ እንዳማላእና ኣላ ኩሉ እንዳሰራሕና ከዓ ቀዳማይ ደቅና ኣብ ብፃ ሓፂሕና እየ ዝተረፉ እንህለው ዘን ቆልዑ እንዳፃዓሩ ሌትን መዓልትን ማይ ከምፁ ሳዕሪ ከምፁ ሌትን መዓልትን ዕረፍቲ ይብሎም ኣብዚኣ ወፊሮም ኣቱ ንሕና ከዓ ደለና ሰራሕና ምስ ዛቆልዓ መዘን ደለው ገዛ ማየን ንብለን ዒበአን ሳዕርን ክንብል ንውዕል ቀይፀብኦም ምስ ኣተው ውስቲ ንዓይ እውን ከምኡ ጠስሚ ተረኺበ ጠስሚ ገይረ ምስተቀ ይበልዕ ለኻይ ይልከል ሰብ ከዓ ከምኡ ፅግም ዝበለ ተልዩ ፅባ ሓራስኹን ሕሙምኹን ካብአን ቁሩብ ኣብ ስርቅ ኢለ እንዳሃብኩ ፅቦን ነበር ኣለና ከምዝናናስ ንድጨነቆ ካብቲ ቅድም ነበርና ኣፀቢዮና ፅቡቕ ኣለና ኣነሲ ዓብዪ ረብሓ እየ ተረቢሐ ካብዘን ጥራይ እዚአንሲ ዓብዪ ረብሓ ዓብዪ ስለዚ ኣነሲ እዚ ኩሉ ካንሸሎ ማዕፆ ኣሪሐ ከሪአኩም ውዒለሲ ንዑ ከይዘከርክዎ መፅየ ብድሕሪ ገዛ ደሎን ብቅድሚ ገዛ ደሎ ካንሸሎንሲ ብኡ ዝተሰርሐ እዩ ዝዒላ ዒላ ድማ ቅድሚኡ ክንደይ ፃዕሪ ደካየናሉ እዩ ባዕልየ ኮይተዮ ምስ ሓወቦይ ኮይነ ባዕልየ ኮይተዮ ነዚ ዒላ እዚ ካልእ ማንም ሰብ ደእተናሉ የብልና ከውሑ ነይሩ ከውሑ ፈሊጭና ባዕልሃና ኢና ኮይትናዮ ብድሕሪኡ ክልተ መዓልቲ ዝኸውን በኩለን የእቲና ተኳዒቱ ኣብዚ ማይ ዝበፅሕ ደሎ በዚ ብራተይ ንህልኩም ዚ ኣልፋ እዚ ንህልኩም ኣብቲ እውን ጉዕ በርበረ ኣሎ ትዘርእ ኣሎ እቲ እውን ኮሚደሮታት ኣሎ ስለዚ እዚ ኣለኒ
ንኡስ ዞባ ድዋርባ ብብዝሒ ኣፍረይቲ ናይ ጸባ ከብትን ኣልማዕቲ ጀራዲንን ዝርከቡለን 12 ንኡሳን ዞባታት ናይ ዞባ ደቡብ እዩ። ኣብዚ ንኡስ ዞባ ብ250 ሓረስቶት ዝለምዕ ልዕሊ 500 ሄክታር ናይ ልምዓት ጀራዲን ዝርከብ ክኾን ከሎ ብጥሪት እውን ነተን ኣብ ትሕቲ ኮሚሽን ጥሪትን ዘራእትን ዝእለያ ብኣሽሓት ዝቝጸራ ናይ ጸባ ከብቲ ኸይወሰካ 862 ብውልቂ ሓረስቶት ዝውነና ናይ ጸባ ከብቲ ዝርከቦ ሃብታም ቦታ እዩ። ኣብቲ ንኡስ ዞባ ተመዲቡ ዝርከብ ክኢላ ልምዓት ጸባን ስጋን ኣቶ ዮናስ ዕቑባን ካይል ሓደ ካብቶም ንኹነታት ናይተን ብውልቂ ሓረስቶት 4 ናይ ጸባ ከብቲ በቐረባ ዝከታተሉ ዘለዉ ኣባላት ሚኒስትሪ ሕርሻ እዩ። ኣብዚ ንኡስ ዞባና ብሓፈሻ ቅድም ክንዛረብ 862 ናይ ጸባ ከብቲ ምዝጉባት ኣለዋና ምዝጉባት ካብዚአን ተን 98 ሓመርና እየን ብመንግስቲ ካብ ሱዳን ተገዝአን ናብ ሓረስቶት ብለቕሓ ዝተዓደላ እተን መጀመርታ ኣብዚ ጎባይ ድማ 20 ዓዲልና ካብተን 20 ሓረስቶት ሓንቲ ተዓዲሎም እሶም ኣውሊዶም ዝመለሱ ወሳካ ድማ ኣብዚ እዋን እዚ 33 ዓማዊልካ በፂሕና ኣለና እዚን ጎባይ ምክንያቱ ጸባ ሙሉእ መግቢ እዩ ተቀዳማይ ጥዕና ዝህብ መግቢ ስለ ዝኾነ ድኾነ ሓረስታይ ጸባ ክተኣታተሎ ካብ ዝብል ርድኢት ናይ ሚኒስትሪ ሕርሻ እዩ። እዚ ከም ውፅኢቱ እዞም ኩሎም ዝዓደልናዮም ሓረስቶት ኩሎም ኣብነታውያን እዮም ኣዝዮም ኣብነታውያን እዮም ግን ኩሎም ከተቕርቦም ከዓ ስለ ዘይከኣል ካብኡ እናውዑ ካብ ብሉፅቲ መን ይበልፅ ትብል ማለት እዩ። ሕጂ ካብኡ እናውን ኢና ብሉፃት ንሓር ዘለና ንኣብነት ሕጂ ዝወዓድናዮም ኣብርሃም ተስፋፅን ዓዲ ነኹዕ እዩ። እዚ ድማ ካብቶም ቀዳሞት ተጠቃሚ ናይ ዝዕድል ዝኾነ ማለት እዩ። ሓንቲ ላም ተዓዲሉ ታሻዓይ ርእሳ በፂሓላ ዕድኡ ከፊሉስ 8 ኣለዎ ማለት እዩ። ስለዚ እዚ ሰብ እዚ ድማ ልክዕ እቲ ረቑሒታ ድበልና ከምቲ ናይ ቀዳማይ ኮይኑ ኩሉ ትደማልእ እንታና ዓግበሉ ስለ ዝኾነ ብኣተሓሕዙ ኣቶ ብርሃንካ ፍሉይ ደብሎንካ እንታይ እዮም ሰብኣዮም ሰበይቶም ደቆም ብምልኦም ምስተን ከብቲ እዮም ዝዛረቡ ምስአን እዮም ዝውዕሉ ኣብዚ ኸድካ ኸድካ ተዓፅዩ ኣይፀንሓካኒ ዝሃብካዮም ምኽሪ ድማ ብቐጥታ ሰብኣይ ተፀንሓካ ድበለፀ ሰበይቲ ተፀንሓካ ድበለፀ